Shalom, shalom, shalom. ቤተሰብ እግዚአብሔር አምላክ ከመይቀኒኹም ሰላምን ጸጋን ናይ ክርስቶስ ምስ ኩልኹም እዩ አምላክ ሰማይ ይባርኽኩም ክብርን እግዚአብሔር አምላክ ይኹን አና ሓወኹም ሰላሕ ዲኔ ካብ ክርስቶስ ዝገልጽ ትውልዲ ዓለም ለኻው ቤተክርስቲያን ስቶክሆልም ድፉኖ መደቢዚ ኩሉ ጊዜ አብናትና ቻነል እንዳአተኹም ላይክ ሰብስክራይብ እንደርገርኩም ንጎንጎ ሰዓ 6 ከመጽኩም እዩ በፍላይ በዚ ፕሮግራም እዚ ተባረኹ ደለኹም ሰባት እግዚአብሔር አብይወትኩም ድንቅ ነገር ዝገብር ዘሎ ሰባት አብናተይ ጂሰስ ሎርድ ኪንግ ድብል ፌስቡክ አቲኹም ምስክርነትኩም ጽሐፉልና ወይ ድማ በዝብ ታሕት ተጻሒፉ ዘሎ ቴሌፎን አምላክ ድገበረልኩም ምስክርነት ጽሐፉልና ጎይታ አትቀበሉ ተደልዩ ትምርት ተደልዩ ሰባት ጽሐፉልና ይኹም ኮንታክት ክንገብረኩም ኢና ክብርና አምላክ ይኹን ሎም ድማ ነዚ መዓልቲ ዝኸውን ናይ እግዚአብሔር ቃል ክንካፈሊና ሎም እንካፈሎ ቃል ድማ በክርስቶስ ከቢርና ኢና ዝብል እዩ አሜን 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 ሪኹም ክርስትና ክንከውን ካብ ዝብል ህይወት አይኮነን ድጅምር ኮይና ኢና ካብ ዝብል ህይወት ይጅምር ፍላይ ሓድሽ ኪዳን ካብ ፍጻመ ዝጅምር ህይወት እዩ ሓድሽ ኪዳን ድሕሪ ፍጻመ ናይ መስቀል ዘሎ ህይወት እዩ ሓድሽ ኪዳን ናይ ትንሳኤ ህይወት እዩ ትንሳኤ ድማ ዝኸበርናሉ ዓለም እዩ አሜን ስለዚ በኢየሱስ ክርስቶስ አቅድሚ እግዚአብሔር በፍጹም ክብሪ ከቢርና ኢና ሃሌሉያ መጽሐፍ ቅዱስ ሮሜ ከምዝብል ሮሜ ምዕራፍ 8 ካብ 29 ነቶም ቀደም ዝፈለጦም ንሱ ንብዙሓት አሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም ሪኹም ኢየሱስ በኹር ሓውና እዩ ኢየሱስ በኹርና እዩ ንምንታይ ተተባሃለ ኢየሱስ በኹር ዝኾነሉ ምኽንያት እቶም ዳግም ዝተወለድና ብኡ ንዕኡ ስለ ዝመሰልና ኢና ሃሌሉያ እሱ ክቡር እዩ እቶም ንዕኡ ብኡ ዝመሰልና ኸኣ ክቡራቲና ቀጺሉ ከምዚሉ መጽሐፍ ቅዱስ ነቶም ቀደም ዝመደቦም ንዓታቶም ከአጸውዖም ነቶም ዝጸውዖም ንዓታቶም ድማ አጽደቆም ነቶም ዘጽደቆም ንዓታቶም ድማ አኽበሮም 4 ነጥቢ ሪኹም መጽሐፍ ቅዱስ ስለናትና ክብረት ክዛረብ ከሎ ከኽብሮም ደይኮነስ አኽበሮም ሚሉ ሃሌሉያ ሎም ደስ ይበልኩም አቅድሚ አዕንቲ እግዚአብሔር መኒና ኢልኩም ተዳሓቲትኩም ክቡራቲኹም ይትመልሲ በሕጂ ዘይኮንኩም ክትከብሩ ብወዱ ኢየሱስ ክርስቶስ ከቢርኩም ይኹም ገለገለ ክርስቲያናት በጣዕሚ ንማንነቶም ካብ ዘይምፍላጥ መን ምዃነን ካብ ዘይምፍላጥ ዝተላዕለ ሰባት ዘይድል ሪአክሽን ክብዎም ከሎ ሰባት ዘይድል ነገር ከርእዎም ከሎ ተስፋ መቁራጽ ዝስምዖም ርእሰ ምትሓት ዝስምዖም ክርስቲያናት አሉ ጌጋ ብራዘር ሰብንተ ዘይኽበረኒ እትሉዕላ ኽቢሩኒ እዩ ሰብንተ ኽበረኒ እትሉዕላ ኽቢሩኒ እዩ ጌና ብሰባት ከይከበርና በትናይ ክብሪ መጨረሻ ዝኾነ እግዚአብሔር አምላኽ ከቢርና ኢና ሎም ደስ ይበልኪ ማንም ይኽብርካ ኣይኽብርክ ብዘይገድስ ደጊምኪ ንኸይትዋረዲ እግዚአብሔር አኽቢሩኪ ሎም ሓደ ሰብ ከምዚ ኢሉ ይዓውጅ ኣብ ዘመን ህይወተይ ደጊመ ንኸይዋረድ ብክርስቶስ እግዚአብሔር አኽቢሩኒ ይብል አሕዋት በሐቂ ከም ዝኸበርና ኸርድአና እንድሕር ጀሚሩ ናይ ክብሪ ህይወት ክንነብር ክንጅምር ኢና ኣነ ንስኹምን ኣብ ልቢ አምላኽ ኣዚና ክቡራቲና ኣብ ቅድሚቱ ኩሉ ካብ ከበርና ምንም ሽግር የለን ኣብ ከባቢና ዘሎ ዘየድሊ መልሲ እንተሃቡና
لو ما حدا مستير كنقرأكم بمانم كتكبري لك خي تسعري بمانم كتكبري لك خي تسعر كاب كبرتني هوت كجمره أنا كبري لك جمر أنا كبرتي لك جمري لك عناتنا مايند بزخك أنا متجمرة سقمتنا خلوتيو بأنا زفسسنا هوت فسات كغير كجمريو واو بخونتات كي نرأسخي تجمتيو بكريستوس نرأسخ فلتيو نسخا بكريستوس زخبركم يخون زقرم قال كم بقولكمي وانجيل يوحنس معرف 10 شوعته كم زبلك قال الله كاب 20 كلتن بأندنت فتصمات كخونو علم دما كم تنعايز لأخكانن زفكركانن كم نعتاتهم كم زفكركايوم ما انتي كتفلت ماي جيسس يسوس بعلي خمز بلزولو علم سخمتنا عايز لأخكاني كم تنعايز زفكركاني كعكم ودمانتهم ساعتي كم زفكركايوم كتفلت واو كم تي يسوس زتفقرو بإيسوس كم تفقيرك يا أخي كتسيلو خمزيلو رأيوه كم زفكر كانن كم ودمان عتاتهم كم زفكر كايوم ما انت خطفلت سي نحنا حد خمز خونا أنا أباتاتهم نسخاون أباي حد ما انت خنكون هاليلويا أنا اتذهب كاني كبري هابكوم واو مخبارنا يسوس بعلو فريمولنا ايو مخبارنا يسوس بعلو الرجاجيتولنا ايو مسكيرولنا ايو يسوس بعلو زمسكرولو كبري يزلنا سب زي كونس اتلعل زمسكرولو كبرت يزلنا يسوس سلينا خزارب كله اتنا عايزه هبكاني كبري هبكوم ماي جيسس حوي حفتيلو مدسي بولكم يسوس كبره بوكيو بخبر يسوس كبير كيخي أكن مجزي أبير ناي متشرشا كبراتنا نمنتاي تتبهاله كبرنا ناي تعرنا وتسيتاي كونن كبرنا ناي يسوس كريستوس زتخافلنا يو هيوت وتسيتيو سلازي بؤو كم كبراتنا لو ما حدث مجزي أبير أداو العلي مسقولو بإيسوس كم أسلا زخبر كاني تبارخ أبوزولو كبر سلازكافل كاني تبارخ أكد ما انتخاب بكبري كرأ سلازمرس كاني تبارخ بلو لو مدس يبولكم بمنم عينت من قدي أأمركم نرؤسكم زاد حد دمت تسمع زولكم أحوات أحد دس يبلكن نسخم نايمج الرشا كبراتكم بلوو تزاربوو كبرتكم أوجوو متان كتنبروو شالوم I